سلام فتوات تخطاتلت مدبنا كمي تخونو نلو نريهم بقار عب كلتشحن شومون تزرقحة اونغو باكتو استسمي فيلم خونيو فيديو لايك بمقبار نجمر اتي تاريخ جمر عب شحن 431 حدن عب ناينقص بروم زمن منقست خون كله ننايزان قاب بحقو قزقات بمبرأ وغن مسفحفح نايسكوت لاين قزقات يورر بدحر زي دحر شوعة ورخاء نتاس تقدست كتما نايسكوتاين يقوطات أروا እቲ ታሪክ ዝጅምር ድሕሪ ሓደ ዓመትን 3 ወርሕን ክኾን ከሎ ኣብ ሓደ ምሸት ማይን መብረቕን ዝበዝሖ ማይ እናሃረመ ሓደ ፈረስ ዝጋልብ ዝነበረ ሰብ ብቕልጡፍ እናጋለበ ንዕዘብ። ብድሕሪቱ ከዓ ብዙሓት ሰባት ኮይኖም ብማንቲክ ራማ እናሃረሙ ክጓይዎ ንዕዘብ። ምስ ሰብ ከዓ ሓደ ዘንቀጥቅጥ ቆልዓ ነበረ። ንሱ እውን ብፈረሱ እናጓየየ ካብቶም ዝስደድሎም ዝነበሩ ፍላጻታት ይተርፍ። ኣብ መወዳእታ ከዓ እቶም ሰባት ነቲ ቆልዓ ከይረኽብዎ ኢሉ ናብ ጎኒ እቲ መንገዲ ይስንድዎ እሞ ጉዕዙኡ ይቕፅል። ኮይኑ ግን ብዙሕ ከይጸንሐ እቶም ሰባት ኣኽቢቦም ይቐትልዎ። ብምቕጻል እቶም ዝቐተልዎ ነቲ ቆልዓ ንምርካብ ይፍትኑ። ነጽባሒቱ ንግሆ ሓደ ናይ ባሕሪ ነጋዳይ በቲ መንገዲ ክሓልፍ ከሎ ነቲ ቆልዓ ኣብ እግሪ ገረብ ወዲቑ ይሪኦሞ ንዕኡ ክሸጠሉ ናብ ዝኽእል ከተማ ይወስዶ። ብድሕሪዚ ሰባት መፂኦም ካብቲ ዝተኣሰረሉ ቦታ ከውፅዎ ከለዉ ምስኦም ብምትሕሓዝ ክበኣስ ይጅምር። ቀፂሉ ከዓ ንሓደ ገጅፍ ሰብ ይነኽሶ። ብድሕሪዚ እቲ ሰብ ነቲ ቆልዓ ብደም ሓፂቦም ሓዳግፅ ናብ ዝመልእዎ ሓደ ብጭቃ ዝመልአ ባስካ ንኽድርብይዎ ይእዝዞም። ብድሕሪዚ ሓደ ሓርገፅ ንፒን ከጥቅዖ ይጅምር እሞ ፒን ከዓ ካብኡ ንምክልኻል ይፍትን። ካብቲ ባስካ ክወፅእ ዋላ እንተፈተነ እቲ ናይ ባሕሪ ነጋዳይ ግን ረጊፁ ንውሽጢ ይመልሶ። ብድሕሪዚ ፒን ናብ ምቅላስ ከሎ ኩሉ ነገር ይርኢ ዝነበረ ካልእ ሰብ ንዕዘብ። እቲ ሰብ ናይ ፋዊክሩስ መራሒ ክኾን ከሎ ፒን ምስቲ ሓርገፅ ዝገብሮ ዝነበረ ቃልሲ ከም ኣጋጣሚ ብምጥቃም ካብ ሓደ ዋርድያ ጦር ወሲዱ ነቲ ናይ ባሕሪ ነጋዲ ወርዊሩ ይወግኦ። በዚ ከዓ ኣፍ ልቡ ስለ ዝወግኦ ብቕፅበት ይመውት። ብድሕሪዚ ኣብ መንጎ ክልቲኦም ሰራዊት ውግእ ይጅመር። በዚ ከዓ ናይ ፋዊክሩስ ጎሳ ኣባላት ይስዕሩ። ቻርናን ከዓ ፒያን ሂወቱ ንምድሓን ኣብ ዝቃለሰሉ ዘሎ ባስካ ይኸይድ እሞ ሂወቱ ኣብ ኢዱ ከም ዘላ ነጊሩ ሴፍ ይድርብየሉ። ፒን ከዓ እቲ ሴፍ ረኺቡ ነቲ ሓርገፅ ብምቕታል ካብቲ ማይ ይወፅእ። እቲ ሓርገፅ ከዓ ኣብ ላዕሊ እናንሳፈፈ ይርአ። ቻርናን ከዓ ብናይቲ ቆልዓ ክእለትን ብሂወት ንኽነብር ዝወሰዶ ቆራጽነት ርኢዩ ብምግራም ፍሽኽ ይብል። ብድሕሪዚ ናብ ፋዊክሩስ ጎሳ ንፒን ይወስዶ። ኮይኑ ግን ፒን ከበድቲ ሕልምታት እናሓለመ ይሳቐ። ብተወሳኺ ሓያል ተዋጋኣይ ናይ ዝኾነ ኣቡኡ ክሓልም ይጅምር። ፒን ከዓ ልክዕ ከም ኣቡኡ ተዋጋኣይ ክኸውን ይደሊ ነበረ። ቀፂሉ ፒን ብዘስካሕካሕ ኩነታት ወለዱ ዝተቐተሉሉ ወቕትን ሓንቲ መንእሰይ ጓልን ኣብ ሕልሙ ይርኢ። ብድሕሪዚ ፒን ምስ ተበራበረ ነዊሕ ጻዕዳ ጭሕሚ ዘለዎ ሰብኣይ ናብኡ ክመጽእ ይርኢ። እቲ ሰብኣይ ከዓ ምስ ነብሱ የፋልጦ። ብምቕጻል ሓደ መዓልቲ ፒን ሓያል ተዋጋኣይ ከም ዝኸውን ይትንበየሉ። ቻርናን ከዓ ነዚ ምስ ሰምዐ ንፒን ወይ ኣብኡ ብምዃን ባእሲ ክመሃር ወይ ከዓ እንተደልዩ ካብኡ ወፂኡ ንክኸይድን ንሱ ከዓ ጠጠው ከም ዘየብሎ ብምንጋር ኣማራፂ ይህቦ። ፒን ከዓ ነዚ ምስ ሰምዐ ኣብኡ ክጸንሕ ስለ ዘይደለየ ካብኡ ይወፅእ። ኮይኑ ግን ፒን እናኸደ ነቲ ከባቢ ምስ ረኣየ ናይ ፋዊክሩስ ጎሳ ሰባት ሓድሽ ብዝኾነ ብዘደንቕ መልክዑ ክስልጥኑ ይዕዘብ። ብድሕሪዚ ኣብኡ ንምጽናሕን ናይ ጎሳ ኣባል ንምዃን ይውስን። ቻርናን ከዓ ነቲ ቆልዓ ይወስዶ እሞ ከም ወዲ እናዕበየ ከሰልጥኖ ይጅምር። ቀፂሉ ፒን ውግእን ካልኦት ክእለት እናተምሃረ ምስቶም ናይ ጎሳ ኣባላት ይፋለጥ። ኣብ መንጎ ናይ ፋዊክሩስ ሰባት እቲ ዘገርም ነገር ሜላ እሶም ኣፈላላይ ዘይብሉ ምዃኑ ነበረ። ብድሕሪዚ ፒንን ዊባሮን ራጉርያን ወሲኹ ብዙሕ ናይ ማርሻል ኣርት ክእለት ይመሃሩ። ብድሕሪዚ ፒን ዓብዩን መንእሰይ ኮይኑ ንዕዘብ። ብተወሳኺ ከዓ ፍሉይ ብቕዓት ዘለዎ ናይ ጎሳ ኣባል ኮይኑ ነበረ። ቀፂሉ ፒን ብዘይ ወልሓንቲ ፍርሓት ነቶም ዕስለ ሓራምስ ከጓዮምን ናብቲ ሓላፊ ናይቶም ሓራምስ ንምብጻሕ ኣብ ልዕሊኦም ክነጥር ንዕዘብ። እቲ ሓርማስ ከዓ ሓሪቑ ከጥቅዖ ይፍትን። ፒን ግን ናይቶም ሓራምስ እምነት ብምርካብ ከረጋግኦም ይርአ። ብድሕሪዚ ትዕዝብትና ናብ ቻርናን ይቕየር። ቻርናን ከዓ ነቲ ተኣኪቡ ዝነበረ ህዝቢ ብምሉኡ ፒን ዝተፈላለዩ ፈተናታት ከም ዝሓለፈን ቀፂሉ ሕጂ ከዓ ናይ ማርሻል ኣርት ፈተና ክሓልፍ ከም ዘለዎ ይዛረብ። ብድሕሪዚ ናይ ፒን ካልኣይ ፈተና ይጅምር። ፒን ኣብቲ ፈተና ንሰለስተ ናይ ማርሻል ኣርት ማስተራት ክስዕር ኣለዎ። ቀፂሉ ብዘደንቕ ክእለትን ድፍረትን ምስ ሰለስቲኦም ገጢሙ ይስዕሮም። ብድሕሪዚ እቲ ናይ መወዳእታ ፈተና ናይ ሓንጎል ፈተና ስለ ዝነበረ ናብ ሓደ ጸልማት ጫካ ይኣቱ።
ኣብቲ ውሽጢ ከዓ ርድኡን ዝብል ድምፂ ይሰምዕ እሞ ፒየን ከዓ ተንበርኪኹ እናተጠንቀቐ ናብቲ ሰብ ክቐሪብ ይጅምር። ነቲ ሰብ ንምሕጋዝ ከዓ ኣእዳው ይዘርግሓሉ። ኮይኑ ግን እቲ ሰብ ተሲኡ ሓውሲ ጽላለ ብዝመስል ንፒየን ብጭካነ ክበኣስ ይጅምር። ክልቲኦም እናተበኣሱ ከለዉ እውን እቲ ሰብ ከም እንስሳ ክጓዕበ ይጅምር። ካብኡ ሓሊፉ እውን ኣብቲ መንደቕ ክነጥር ይጅምር። ቀፂሉ ፒየን ነቲ ሰብ ዋላ እንተተበኣሶ ከመይ ገይሩ ክቆፃፀሮ ከም ዝኽእል ግን ድንግግር ይብሎ። ቻርናን ከዓ ኣብ ላዕሊ ኮፍ ኢሉ ይርኢ ነበረ። ብድሕሪ እዚ ነቲ ዝሓዙ ኸራ ምስ ሰንደወሉ እቲ ሰብ ይወስዶ እሞ ንፒየን ከጥቅዖ ይጅምር። ኮይኑ ግን ፒየን ቅልጡፍ ስለ ዝነበረ ነቲ ኸራ ገልቢጡ ኣብ ጎረሮ እቲ ሰብ ይሸኽለሉ። እቲ ሰብ ከዓ ብቕፅበት ይመውት እሞ ይወድቕ። ብድሕሪ እዚ ቻርናን ርህራሄ ከም ዘይብሉን ኣድላይ ብዝኾነሉ ሰዓት ከዓ ንሰባት ምቕታል ሓደ መራሒ ክመሃሮ ዝግባእ ናይ መወዳእታ ነገር ከም ዝኾነ ይዛረብ። ብምቕፃል ትዕዝብትና ናብ ሓደ ናይ ስነ ስርዓት ዝግበረሉ ትርኢት ይሰግር። ናይ ፒየን ሓርማስ ከዓ ኣብ ማእኸልቶም ሰባት ተረኺቡ ነበረ። ቻርናን ከዓ ምስ ፒየን ጠጠው ኢሉ ዝተቐደሱ እንስሳታት ኣብ መንጎኦም ብምርካቦም ንህዝቦም እንታይ ዓይነት ዕቤት ከም ዘምፅኡ ክዛረብ ይጅምር። ስለዚ ከዓ ፒየን ነቲ ፈተናታት ስለ ዝሓለፈ ንዕኡ ብምትካእ ቀፂሉ ዝመፅእ ናይ ጎሳ መራሒ ንሱ ከም ዝኸውን ነቶም ህዝቢ የፍልጦም። ፒየን ከዓ እቲ ዝኸበረ ሴፍ ተዋሂብዎ እናተቐበለ ከሎ እቲ ህዝቢ ሓጎስ ይገልጽ። ብድሕሪ እዚ ፒየን ንሓደ ዓቢ ነገር ንኽዘርፉ እናተዳለዉ ከሎ ንርኢ። እቶም ናይ ጎሳ ሰባት ከዓ ዓብ ሓወልቲ ሒዙ ዝኸይድ ዝነበረ ጃልባ መጻወዳ ብምግባር ጥቕዓት ይፍንዉ። ቀፂሉ ፒየን ብናይ ቅልጠፈ ክእለቱ ተሓጊዙ ይበኣስ። ነቶም ተጓዓዝቲ ምስ ሰዓሩ ከዓ ፒየን ነቲ ዝሰርቕዎ ንብረት ብኹርዓት ክሪኦ ይጅምር። ነቲ ሓወልቲ ምጥማት ምስ ጀመረ ከዓ ሓደ ነገር ይዝክር እሞ ብድሕሪ እዚ ናይ ፒየን ናይ ንእስነት ግዜ ንዕዘብ። ፒየን ምስ ኣዲኡን ኣቦኡን ኮይኑ ይነብር ነበረ። ኮይኑ ከዓ ተዋጋኣይ ንክኸውን ድሌት ዋላ እንተነበሮ ኣብ ሳዕስዒት ኣተኪሩ ንኸጽንዕ ብምግባሩ ግን የምርር ነበረ። ኣዲኡ እውን ዓብ ሰብ ንክኸውን እዚ ክመሃር ከም ዘለዎ ትነግሮ። ሓደ መዓልቲ ወለዲ ፒየን ናብ ሓደ ማስተር ቡያ ዝተባሃለ ሰብ ይወስድዎ። ናይ ፒየን ኣቦ ከዓ መራሕቲ ውግእ ዝኾነ ናይ ሮሲና ወታደራት እናስፋሕፍሑ ብምምፅኦም እቲ ኩነታት ካብ ግዜ ናብ ግዜ እናኸፍአ ይመጽእ ከም ዘሎ ይገልጸሉ። ብድሕሪ እዚ ንፒየን ድሕንነቱ ንክሕሉን ናይ ዳንስ ጥበብ እውን ንክመሃር ኣብኡ ምስ ዋግለር ገዲፎሞ ይኸዱ። ኣብ መጀመርያ ሳዕስዒት ክመሃር ዘይደሊ ፒንግ ገዲፎሞ ስለ ዝኸዱ ይባሳጭኦ። ኮይኑ ግን ወለዲ ፒንግ እዚ ብምግባሮም ማዕረ ክንደይ ከም ዝሓዘኑ ይረኣዩ። ብምቕፃል ፒያን ምስቲ ሓድሽ መንበሪ ገዝኡ ዝኾነ ክላመድ ይጅምር። ኢን ዝተባሃለት ቆልዓ ከዓ መሓዙት ይኾኑ። ኪን እውን ናተይ ትብሎ ሰብ ከም ዘይብላን ሙሉእ ብሙሉእ ኣብ ትሕቲ ማስተር ቡዋ ጽጋዕተኛ ከም ዝኾነት ንፒን ትነግሮ። ብድሕሪ እዚ ፒንግ እውን ስለቶም ብወገን መብራቕ ካብ ዘለዉ 4 ኣንሰስቲ ሓይሊ ተዋጋእቲ ሓደ ዝኾነ ኣቦኡ ሲያዲኮ ንፒንግ ተዋጋኣይ ንክኸውን ዘይደለየሉ ምኽንያት ይነግራ። ቀፂሉ ፒንግ ምስቶም ኣብቲ ቦታ ዝነብሩ ቆልዑ ትምህርቱ ክከታተል ከሎ ንዕዘብ። ብድሕሪ እዚ ማስተር ቡዋ ናብኡ ይመጽእ እሞ መሳርሒ ብምሓዝ ከመይ ገይሩ ኣብቲ ከባቢ ሰላም ከምፅእ ከም ዝኽእል ብምሕታት ዘረባ ይጅምሩ። ፒንግ ብወገኑ ሰላም ንምምጻእ መሳርሒ ምሓዝ ኣድላይ ከም ዘይኮነ ይምልሰሉ። ቀፂሉ መምህር ቡዋ ፍሽኽ ብምባል ንፒየን ነቲ ኣብ ኢዱ ዘሎ በትሪ ወሲዱ ዝተፈላለዩ መሳርሒ ስለ ዘሎ ነየናይ ከም ዝመርጽ ይሓቶ። ኮይኑ ግን ፒንግ ንግርግር ይብሎ እሞ ማስተር ቡዋ ከዓ ግድን ሕጂ ክምልሰሉ ከም ዘይደሊ ይነግሮ። ብድሕሪ እዚ ትዕዝብትና ካብ ተዘክሮ ይወፅእ እሞ ናብ ህሉ ኩነታት ይመልሰና። ኣቐዲሙ ፒየን ብእምኒ ዝሃረሞ ናይ ባሕሪ ነጋዳይ ንዕዘብ። እዚ ሰብ ሕጂ እውን ስርሑ እናሰርሐን ኣብ ዝመርሖ ዓዲ ከዓ ናይ ጭካነ ግፍዒ እናቐጸሎ ንርኢ። ቀፂሉ ናይ ጭካነ ስርሑ ኣብ ዘካይደሉ ተመሳሳሊ መዓልቲ ከምቲ ዝለመደ ንኸሳቅዮ ንሓደ ሰብ ይጎቶ። ኮይኑ ከዓ እቲ ሰብ ሕነኽ ፈዲሉ ዝመፀ ፒየን ነበረ። ቀፂሉ ፒየን ነቲ መራሒ ቅድሚ መሓዙ ከጥቅዕዎ ኢሎም ንዝመፁ ንኩሎም ብቐሊሉ ይስዕሮም። ብድሕሪ እዚ ዝደልየ መጠን ባሮትን ገንዘብ ንክወስድ ክሳብ ዝልመኖ ነቲ ሰብ የሳቅዮ። ንዝፈፀሞ ነገር ዋጋ ዝኸፍለሉ ግዜ ሕጂ ከም ዝኾነ ብምዝራብ ገጹ ናብቲ ሰብ ይጠውዮ። እቲ ሰብ ከዓ ንፒየን ምስ ረኣየ ብቆልዑኡ ከሎ ሒዙ ኣሳቂዎ ከም ዝነበረ ይዝክር። ከምቲ ናይ ቅድሚ ሕጂ ዓመታት ናብቶም ሓራግፅ ከም ዝደርበዮ ሕጂ ከዓ ብገዲኡ ናብቲ ሓራግፅ ዝመልእዎ ቦታ ንክድርብይዎ ፒየን ይእዝዝ። ቀፂሉ ፒየን ነቶም ባሮት ብምልኦም ንክፈትሕዎምን ነፃ ንኸውፅዎም ይእዝዝ። ኩሎም እቶም ነፃ ዝወፁ ኣዋልድን ቆልዑን ንፒየን የመስግንዎ። ብድሕሪ ዝቐፂሉ ናይ ጎሳ ሰባት ሓጎሶም ከኽብሩ ንርኢ። ፒየን ከኣብቲ ጫካ ውሽጢ ኮይኑ ብትዝታ ክወሓጥ ንዕዘብ።
ካብ ናይ ኣቦኡ ሰባት ሓደ መፂኡ ካብቲ ናይ ማስተር ቡኣ ቤት ትምህርቲ ንፒን ክወስደሉ ዝመፀ ግዜ ይዝክር። እንከኣ ብናይ ፒን ምኻድ ተበሳጫ ኣብኡ ንክፀንሕ ትልምኖ። ፒን ብወገኑ ቀልጢፉ ከም ዝምለስ ብምዝራብ ከፀናንዓ ኣይፍትን። ምስቲ ኣገልጋሊ እናኸደ ከሎ ከዓ ኪን ትደልይ ዝነበረት ንዓ ኢሉ ዝሰረቆ ናይ ኢድ መጋየፂ ይስንድወላ። ብድሕሪ እዚ ፒን ናብ ኣቦኡ ይኸይድ ኣብ ዝነበረሉ ሰዓት ብኻልእ ናይ ኣቦ ኣገልጋሊ ይተሓዙ። ንፒን ናበይ ይወስዶ ከም ዘሎ ነቲ ሒዝዎ ዝነበረ ሰብ ይሓቶ። ከሓደ ከም ዝኾነ ስለ ዝሓሰበ ከዓ ክወቕሶ ይጅምር። ብድሕሪ ፒን ዝነበረ ሰብ ከዓ ሰይፉ መዚዙ ኣብ ናይ ፒን ክሳድ ይገብሮ። ኮይኑ ግን እቲ እሙን ኣገልጋሊ ነቲ ንፒን ሒዝዎ ዝነበረ ሰብ የድቅዖሞ ንፒን ሒዙ ናብቲ ዝቃፀል ዝነበረ ገዛ እናጎየየ ብቕልጡፍ ይኸይድ። ኣብኡ ከዓ ኣዲኡ ብናይ ራጅሲና ሰባት ክትተሓዝ ከላ ኣቦኡ ከዓ ማስክ ምስ ዝገበረ ሰብ ከም ዝበኣስ ይግበር። ኮይኑ ግን ኣቦኡ ቅድሚ ባእሲ ምጅማሩ ራጅሲና ማንቲክ ሰዲዱ ይጎድኦ። ኣዲ ፒን ከዓ ንሰብኣያ ንኽትሕግዝ እናጎየት ከላ ራጅሲና ንዓ እውን ማንቲክ ሰዲዱ ይቐትላ። ቅድም ኢሉ ንፒን ዝድሓነ እቲ እሙን ኣገልጋሊ ከዓ ፒን ብናይ ኣዲኡ ሞት ዓዊሉ ንኸይበኪ ጎዩ መፂኡ ኣፉ ይዓብሶ። ብድሕሪ እዚ ኣቦኡ እውን ነቲ ፀላእ ንምብኣስ ይጅምር። ኮይኑ ግን እቲ ሰብ ክሳዱ ቆሪፁ ንኣቦ ፒን ይቐትሎ። በዚ ከዓ ፒን ምስ ወጨጨ ራጅሲና ኣብቲ ቦታ ፒን ከም ዘሎ ይርዳእ። ብድሕሪ እዚ እቲ እሙን ኣገልጋሊ ከዓ ንፒን ሒዙ ምድሓን ይፍትን ነበረ። እዚ ከዓ ኣብ ናይ መጀመርያ ፊልምና ክጅምር ከሎ ዝረኣናዮ ነበረ። ናብ ህሉ ኩነታት ምስ ንምለስ ፒን ምስ ጀርናን ክዘራረብ ይኸይድ። ቀፂሉ ዕላምኡ ይነግሮ። ኣብታ ምሸት እቲኣ ከም መራሒ ገይሩ ዝሾመሉ መዓልቲ ስለ ዝነበረ ፒን ብዕላምኡ ርግፀኛ እንተኮይኑ ኣፍታ ሰዓት ከም መራሒ ገይሩ ከም ዘይሾሞን ክሳብ ዝምለስ ከም ዝፅበይዎ ይነግሮ። ቀፂሉ ንፒን ምስቶም ሓራግፅ ክበኣስ ምስ ረኣዮ ንሓደ ሰብ ከም ዝዘክሮ ይነግሮ። እቲ ሰብ ከዓ ባዕሉ ቻርናን ቆልዓ ከሎ ነበረ። ፒን ልቡ ብሓዘን ተመሊኡ ዋላ እንተነበረ ኣብ ዓይኑ ግን ሓቦ ከም ዝነበረ ይነግሮ። ኣብ ዝቕፅል መዓልቲ ፒን ነቲ ናይ ፋብሪክሩስ ቦታ ገዲፍዎ ይኸይድ። ኣብ መንገዲ እናኸደ ከሎ ከዓ በታ ወለዱ ዝተቐተሉላ ምሸት እቶም ነጋዶ ንዕኡ ዝረኸብሉ ገረብ እናረኣየ ሓሊፍዎ ይኸይድ። ኣብ ዝቕፅል ትዕዘብትና ራጅሲና ናብ ዘለዎ ቦታ ይቕየር። ንሱ ከዓ ንነብሱ ሓድሽ ናይ ስርወ መንግስቲ ንጉሰ ነገስት ገይሩ ይሸውም። ቀፂሉ ብመንግስቱ ኣዘዝትን መራሕትን ወሲኹ ብምቕማጥ ካልኦት ሓደሽቲ ኣጋይሽ እውን ይቕበል ነበረ። ኣብቲ ከይዲ ስነ ስርዓት ነቲ ኣምላኽ ዝብልዎ ጣዖት ከመስግን ከም ዝደሊ ብምዝራብ ነቲ ፅምብል ንኽጅምርዎ ይነግሮም። ኣብ መጀመርያ ሓንቲ ፅብቕቲ ጓል ክትስዕስዕ ትጅምር። ብመልክዓ ናሰዓስዓን ከዓ ናይ ራጅሲና ቀልቢ ክትስሕብ ትረአ። ብድሕሪ እዚ ትስዕስዕ ኣብ ዝነበረትሉ ግዜ ፒን ዝሃባ ናይ ኢድ መጋየፂ ጌራ ከም ዝነበረት ንዕዘብ። በዚ ከዓ ነሳ ካልእ ሰብ ዘይኮነትስ ናይ ፒን ናይ ቁልዕነት መሓዛ ኪን ከም ዝኾነት የረድአና። ብድሕሪ እዚ ሳዕሲዓ ምስ ወድአት ራጅሲና ናብ ዝፋኑ ከም ትቐርብ ይገብር። እዚ ከምዚ ኢሉ ከሎ ከዓ ካልእ ናይ ሳዕስዒት ምርኢት ይቕፅል። በዚ ከዓ ሓደ ሰብ ማስክ ገይሩ ንበይኑ ክስዕስዕ ንዕዘብ። እዚ ሰብ ንራጅሲና ንምቕታል ዝመፀ ፒን ነበረ። ፒን ከዓ ተዓፃፃፊ ሳዕስዒቱ ከቕርብ ይጅምር። ናይ ራጅሲና ልቢ ግን ብናይ ኪን ፅባቐ ስለ ዝተማረኸ ነቲ ዝስዕስዕ ዝነበረ ኣቐልቦ ይገበረሉን። ብድሕሪ እዚ ፒን ራጅሲና ናይ ኪን ገጽ ብኢዱ ክትንክፍ ይርኢ እሞ ነቲ ናይ ትኪ ቦምቦታት ናብ ዝፋኑ ይስንድወሉ። እቶም ወታደራት ካብ ድንገተኛ መጥቃዕቲ ንራጅሲና ዋላ እንተዘይድሓንዎ ኩሎም ተኣኪቦም ግን ከጥቅዑ ይጅምሩ። ኮይኑ ግን ፒን ኣዝዩ ሓያል ተባእሳይ ስለ ዝነበረ ብቐሊሉ ንዕኦም ኣወጊዱ ናብ ዘምፅኦ ዕላማ ይኸይድ። ብድሕሪ እዚ እዚ ናይ ኣደዩ ብምባል ይወቅኦ። ቀፂሉ እውን እዚ ከዓ ናይ ኣቦይ ሕነዩ ብምባል ብሰይፍ ገይሩ ይትርትሮ። ኪን ከዓ ነዚ ምስ ሰምዐት ንሱ ፒን ከም ዝኾነ ትርዳእ። በዚ ከዓ ንዕኡ ንክሕዙ ወታደራት እናመፁ ከለዉ ንሱ ግን እናተዓሻሸወ ንራጅሲና ደፊኡ የፅድፎ። ኣዒንቱ ንኪን ዋላ ይጥምታ እንተነበራ ንኽዛረባ ግን ግዜ ስለ ዘይነበሮ ይሃድም። ብድሕሪ እዚ እቶም ወታደራት ፒን ገዲፍዎ ዝኸደ ካራ ምስ ረኣዩ ካብ ናይ ጎሳ ሰባት ከም ዝኾነ ይርድኡ። ቀፂሉ ነዚ ኩሉ ድሕሪ ምፍፃሙ ፒን ናብ ገዝኡ ይምለስ። ኮይኑ ግን ኣብኡ ምስ በፅሐ እቲ ቦታ ጥርሑ ኮይኑ ይረኽቦ። ሃንደበት እውን ብብዙሓት ፀላእቲ መጥቃዕቲ ይበፅሖ። ብድሕሪ እዚ ንኩሎም ቀቲሉ ምስ ወድአ ብጣዕሚ ሓያል ከም ዝኾነ ዝንገረሉ ውሩይ ሳንጋ ምስ ዝተባሃለ ፀላኢ ክበኣስ ይጅምር። በዚ ከዓ ናይ ፒን ሓርማዝ ይመፅእ እሞ እናተባእሰ ይሕግዞ። ኮይኑ ግን ውሩይ ነቲ ሓርማዝ ኣብ ርእሱ ብምሓዝ እናቱ ኣገልጋሊ ይገብሮ። ብድሕሪ እዚ ውሩይ ከይድ እሞ ፒን ከዓ ብናይ ራጅሲና ወታደራት ይኽበብ። በዚ ከዓ እዚ ኩሉ መጥቃዕቲ ዝገብር ዘሎ ራጅሲና ከም ዝኾነን ከም ዘይሞተን ንርዳእ። ራጅሲና ንፒን እናሰሓቐ እቲ ዝዓበየ ምስጢር ይነግሮ።
ንሱ ከዓ ገጹ ብማስክ ተሸፊኑ ንፒየን ኣቦ ዝቐተለ ካልእ ሰብ ዘይኮነስ ባዕሉ ቻርናን ከም ዝኾነ ይነግሮ። ፒየን ከዓ ብኸምዚ መልክዕ ብምኽድዑ ክሸማቕቕ ይጅምር። ብድሕሪ ዝረድሲና ክልቲኦም ከም ዝበኣሱ ይገብር። ቀፂሉ እውን ዝተባሃሎ ነገር ካብ ምግባር ወፃኢ ካልእ ኣማራፂ ከም ዘይብሉን እንተዘይኮይኑ ግን ኩሎም ናይ ጎሳ ነበርቲ ከም ዝቕተሉ ይነግሮ። ብድሕሪ እቲ ቻርናንግ ንኽበኣሶ ክእምኖ ክፍትን ከሎ ናይ ፒየን ሕርቃን ግን ጥርዚ ይበጽሕ። ብድሕሪ እዚ ሰይፉ መዚዙ ነቲ ዘዕበየ ወዱ ንኽቐትሎን ናይ ኣቦኡ ሕነኽፈዲ ይነግሮ። ፒየን ከዓ ነቲ ዝከላኸለሉ ዝነበረ ሰይፊ ምስ ፈነዎ ክሳዱ ብሰይፊ ተቖሪጹ ይመውት። ብድሕሪ እዚ ፒየን ካብቲ ህልኽ ዝመልኦ ባእስን በቲ ዝተሰምዖ ውሽጣዊ ስምዒቱ ብምግድኡ ተዳኺሙ ኣብቲ መሬት ወዲቑ ክውጭጭ ይጅምር። ራድሲና ከዓ ንፒየን ንኽሕዝዎን እናሳቐዩ ቀስ ብቐስ ንኽቐትልዎ ነቶም ወታደራቱ ይእዝዝ። ብምቕጻል ስክሪን ናይ ጽልምት እሞ ፒየን ካብ ሞት ዝሃድመሉ መንገዲ ክረክብ ከም ዝኽእል እናተዛረበ ድምፂ የስምዕ። ኣብ መወዳእታ ከዓ ፒየን ጭሒሙ ኣብ ቅድሚ ወርቃዊ ሓወልቲ ናይ ቡድሃ ጠጠው ኢሉ ንዕዘብ። ናይ ሎማዓንቲ መደብና ኣብዚ ይውዳእ። ቪድዮ ላይክ፣ ሼር ኤን ኮመንት ብምግባር ንቻነልና ሓደሽቲ ኣባላት ዝኾንኩም ከዓ ሳብስክራይብ ብምግባር ናይ ቻነልና ቤተሰብ ኩኑ እናበልኩ ኣብ ዝቕጽል ብኻልእ መደብ ክሳብ ንራኸብ ሰሰናዩ።